اشرح لنا نسبسب بسم الله وولد ومنفس قدوس أحد أملاك آمين شدراك زيار كما يكون آمين سمة العلن حيال زيار أملاكنا بانا بطم زين رب حباروتو زخارن استمسكنا نكون أقراري كمعات سؤالي تمهرت بنجل ولا ريد أملاك كدان مرت እግዚአብሔር ከም ዝኸራ መጠን ዝኸረትን ዝተመስገነትን ትኹን በረኸትና ይኩሎም ቅዱሳን እግዚአብሔር ያድለና ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ አሜን ብምሕረቱ ፍስሐን ሰላምን ደስታን ሓጎስን ዝገበረልና እግዚአብሔር አምላክና አምላክ አቦታትና ይኽበር ይመስገን እሺ ከፈአር አምላክ አጠቃለልና ይኩላትኩም ይርዋ عسرت شعات جنبوت أبونا أبي يجزي عرفتمي كمون سنكسار كمستقسم أبونا يوسف برهان عالم كمون قدوس استروس سماعت أبا إسحاق قداماوي زعما سلو خلو قدسان ونالو برهم كلهم قدسان جاري عادلنا من البات نيشتي بزعبا صادق أبونا أبي يجزي كم فقادو كن الزراربينا برهوت قدس صلاة ما يفلينا المصحف قدسنا ملغتي حوالي يعقوب معرف حدا فقد حمش جميرنا انت راهبنا كم زيبل حركة باخاتكم طبب زغودولو انت لو نتي نسخة كمز انديخا كيبله نتي نسخة كمز انديخا كيبله نقولو بلغسي ذهب أملاخ يلمنو نسوون كهوبي اتزلمن جنا كي تتراتر بإمنة دا يلمن كمي اتزتراتر كم تنفاس نيو ونجو زرفو معبل بحري ايوز مسل ازي كمزز مسل يسب كاب قويتا قال زقبل ايوم سولو نسو اب كل عيو صنع زي بلو كل تزلبو سبعي ايو يبلا الناس لا قالوا زيار أملاخنا يهوري مسكن جهارة قدوس يعقوب بزعبة طبب امنتن بزعبة طبب امنتن يو كمسكرلنا نقولو انتايلو ምናልባት ጥበብ ዝጎረሎ ሰብ እንተዳ ሓል ይልም ንመን ኢሎም ነው ኢሎም ነቲ ብልግሲ ንስሓኮ ከምዚኻ ከይበለ እንታይ ዝገብር ብልግሲ ንዝህብ ኣምላኽ ኢሎም ነው ኢልዎ እሱ ድማ እንታይ ገብሮ ይዝብል ክህቦ ይብል ግና ክልምን ከሎ ከይተጠራጠረ ብምንታይ ብእምነት ደኣ ይለምን ከመይ እቲ ዝጠራጠር ከምቲ ንፋስ ነየው ነጀው ዘብሎ ከምኡ ዝኸውን ኢሉ ስለዚ ዝኾነ ሰብ ጥበብ እንተዳ ደሊ ንመን ክልምን ይግባኦ ማለት እዩ نجزي أجر كل من كلهم بمنتين بإملة كل من يجبع كي تتراتر مالتي سلام داينا بزعبات بكن الزارب دلينا عند رايلنا أبا ويكا أبونا أبي يجزي حدا كابزنا برا متبع بنتاي ونتبلنا كابزرنا ناتهم قال كده أنا مالتي قبل ناي أبونا يجزي استلقي يسب نابنت إنساسات أراويت كنخسوه أيكولونهم كولعوه أيكولونهم كشكروه أيكولونهم ولا إنساسا يهون مالتي نابنت كبت اللونا نتومناتنا كبتي انت رات قبلنا يا ابن ابي يزغي لخينا يوم زغونه اراويت كتانا خلو ما يفيدني ازي من سوها بقال كيداني ن ابا ابي يزغي وي كان ابونا ابي يزغي سوها حيال قال كيدان وي كان عم سوها بطببي مالتي بقى ان اراويت انت خغبرو زخاليم دحريلنا كغزو زخالو صادق ابويم مالتي نابنت سنكسار أركي خنبو كمسكنهم كلهم معنت انتاي زبل سلام لمريت سجاك جتوا حبو سلطان يبل نت مريت أو دخون سجا خاسي سلام تاي جبا سخان تاي سوها بيجيله سلطان توها بيج كما يفتح من بالي عافا أراويت جرومان أراويت استباهلو خانت يوم زفرحو جرومان زخون أراويت انتاي نخي جبرو مالتي ما نم نجر نخي بولع مالتي عبي يجزي صادق أني يسوس مرهني بلو أو صادق عبي يجزي نسخاكو بكريستوس بتمرهن اتمرح بو اتغيد وكانه عود صعبي خامس ولا اسر صريه زوتو شيطان يبل نتصلاي زخونه شيطان نعنت غبر الليل اسر الليل تقاومته ايكل باسي مسكين يبل مخنياته مسكين والحن زي يقول سب شيطان تخغبر يكلني كقاوم ايكل نعاخا جن سلطان طبب استوهبك اسل زخونه عراويت انكان انت تخغبر كتكلكل نزي صلاي انت غبر الليل ብሎ ማለት ነው اسر اللي ينابله نابا ابي يجزي يمسكن مالتي ስለዚህ ጥበብ እንተዳ ጎዲልና ክንደሞነ ዝግባና ንመኒ አቡነ አብይ يجزي ካበ ምርከበ መጽምተልና ካብ አምላክ ግን እንታይ ገሩ ይለምን ይልዎ ከይተጠራጠረ ይለምን ይለና ማለት እጂ
ንኣብነት ጥበብ ክበሃል እንከሎ ኣብዚ ዘመን እዚ ካሊእ ትርጉሙ ሓቀይ ጥበብ ክበሃል ከሎ እንታይ ኢና ንዝክር ጥበበኛታት ስነ ጥበበኛታት ክበሃል ኢና ንዝክር ሓቀይ ሕጂ እሱ ጥበብ ኣይኮነን ዝበሃል እንታይ ክንብሎ ንኽእል ምናልባት ምክንያቱ ንምንታይ ኢና እሱ ጥበብ ኣይኮነን ክንብሎ ንደፍር ጥበብ ኩሉ ግዜ መንፈሳዊ ዓለማዊ ይኮነ ምክንያቱ እግዚአብሔር ዝህበካ እንታይ መንፈሳዊ ነገር ንዑኑ ከተገልግለሉ ማለት እዩ ጥበብ እቲ ኣብ ዓለም እንገልገለሉ ነገር እንታይ እዩ እንተልና ግን ምናልባት ክእለት ክንብሎ ንኽእል ኢና ተዘይ ኮይኑ ግን ጥበብ ካብ መን ጥራሕ ትውሃብ ካብ እግዚአብሔር ዝውሃብ ማለት ስለዚህ መንፈሳዊ ነገር ጥራሕ ኢና ንጥቀመሉ ጥበብ ከዓ ማለት እዩ ስለዚ ሕጂ ንኣብነት ቅዱስ ዳዊት ከምኡውን ወዱ ቅዱስ ሰሎሞን እንታይ ኢሎም ኣለው መጀመርታ ጥበብ ፍርሃት እግዚአብሔር ምክንያቱ ጥበብ መንፈሳዊ ነገር ደኣ እምበር ዓለማዊ ነገር ስለዘይኮነ ማለት ስለዚ እቲ መጀመርታ ዝበሃል ጥበብ ምፍራሕ ንመን ንእግዚአብሔር ስለዚ ንእግዚአብሔር ፈሪሖም ንእግዚአብሔር ኣኽቢሮም ንሱ ድማ እግዚአብሔር ዘኽበሮም ቅዱሳን ጥበበኛታት ንብሎም ደኣ እምበር ሓደ ሰብ ተዋስኦ ስለዝሰርሐ ወይ ደርፊ ስለዝደረፈ ስነ ጥበበኛ ኣርቲስት ተባሂሉ ኣይፅዋዕን ሕጂ ከምኡ ኢሎም ዝፅውዑ ንዖም ንምቋም ኣይኮነ እንታይ ዳኒ እቲ ሓቀኛ ትርጉም ናይ ጥበብ እንታይ ንምግባር ማለት እዩ ንምግላፅ ማለት እዩ እምበር ጥበበኛ ዝበሃል ከም ቅዱስ ሰሎሞን ጥበበኛ ዝበሃል ከም ቅዱሳን ጻድቃን ንመን ዘኽበሩ ማለት እዩ ንእግዚአብሔር ምክንያቱ እሱ ስለዝኾነ እቲ ናይ መጀመርታ ጥበብ ማለት እዩ ስለዚ ኣባ ኣብየ ግዜ ድማ ሓደ ካብዚኦም ንእግዚአብሔር ኣኽቢሮም ብጥበብ ዝነበሩ ቅዱሳን ስለዝኾነ ክንዝክሮ ይግባአና ማለት እዩ ኣብነ ኣብየ ግዜ ትውልዱ ኣበዩ ድሕር ኢልና ንኣብነት ዝተወለደሉ ስፍራ ኣብ መረታት እምቤን ክኸውን ከሎ ኣብ ምድሪ ትግራይ ማለት እዩ ኣቦ ያፈቅረን እግዚ ይበሃል ኣድዩ ድማ ፅርሓ ቅዱሳን ሕጂ ብዙሕ ዘመናት ውሉድ ከይወለዱ ፀኒሖም ኣብ መወዳእታ ድማ ነዚ ቅዱስ ኣቦ ረኺቦም ማለት እዩ ስሙ ድማ አንጦኒዎስ ኢሎም ፀውዕዎ ይብል መጀመርታ ሽሙ ናይ ኣባ ኣብየ ግዜ አንጦኒዎስ እዩ ስለምንታይ እንታይ ኢሎም ከዓኒ ንኣብነት ሕጂ ኩሉ ግዜ ደጋጊምና ንብሎ ምሳሌ እንታይ ኣሎ ስም ይመርሕ ጥዋፍካ እንታይ ይገብር የብርህ ስለዚ ናይ ቅዱሳን ስም ክንሕዝን ከለና ወለድና ስለምንታይ ናይ ቅዱሳን ስም ዝህቡና እንተይልና ቦም ተኸቲልና መታን ሰናይ ግብሪ ክንገብር በቲ ስም ተመሪሕና ማለት እዩ ስለዚ አንጦኒዎስ ተባሂሉ ድማ ንእስነቱ ጀመረ ማለት እዩ ልክዕ ክሳብ ወዲ 7 ዓመት ዝኸውን ምስ ወለዱ ነይሩ ድሓረይ ግን ኣብ 7 ዓመቱ መንኮሰ ይብል ወይ ከዓ ነዛ ዓለም እዚኣ መኒኑ ናበይ ከደ ይብለና ናብ ገዳም ከደ ኣባ ዘርአ ሚካኤል ዝተባሃለ ጻድቕ ኣቦ ድማ ኣመንኮስ መጀመርታ ዝኸዶ ናብ ደብረ ቦንኮል ናብ ናይ ኣቡነ መድሃኒነ እግዚ ገዳም ከም ዝኾነ ይነግረና ማለት እዩ ብድሕሪኡ ካብኡ ቀፂሉ ድማ ናብ ደብረ ኣባይ ከም ዝኸደ ካብ ደብረ ኣባይ ብን ናብ ወልድባ ከም ዝኸደ ብዘደንቕ በቃ ድንቂ ዝኾነ ተጋድሎ ድማ ይነብር ከም ዝነበረ ይነግረና ጌና ካብ ንስነቱ ጀሚሩ ማለት እዩ ኣቡነ ኣብየ እግዚ ንኣብነት ሎማዓንቲ ሕጂ ዝዓረፈሉ ኣብ 150 ዓመት እዩ ዝብለና ካብዚ 150 ዓመቱ ግን ልዕሊ 135 ዓመት ብገሊ ብተጋድሎ ብጾም ብጸሎት ንእግዚአብሔር ኣምላክ ብምኽባር ብናይ ወንጌል ኣገልግሎት ልክዕ ክሳብ ደንቢያ ማለት እዩ ሰሜን ወገን ኤርትራ ኢትዮጵያ ትግራይ እዚ ብምሉእ እንታይ ገይርዎን በፂሕዎን ኣገልጊልዎን ከም ዝኾነ ይነግረና ማለት እዩ ብጣዕሚ ካብቲኦም ንኣብነት ወንጌል ካብ ዝሰበኹ ቅዱሳን ኣቦታት ኣብ ምድሪ ሓበሻ ኣባ ሊባኖስ ኣለዉ ኣብነ ሊባኖስ ማለት እዩ መጣዕ ከምኡውን ኣብነ ኤዎስጣቴዎስ ኣለዎ ምሽ ሕጂ ቅድሚ ኣብነ ኤዎስጣቴዎስ ምባልና ኣብ ሳልሳይ ሓረግ እንረኽቦ ኣቡነ መድሃኒነ ኣብነ ኣብየ እግዚ ንኣብነት ኣብየ እግዚ ንብል ብድሕሪኡ ይመፅእ ብድሕሪኡ ኢና ኣብነ ኤዎስጣቴዎስ ንብል ማለት ስለዚ ሕጂ ማዕረፍ እንዳይ ዓብይ ሰባኺ ወንጌል ከም ዝነበሩ ድማ በዚ ክርዳእና ይኽእል ምናልባት ብዙሕ ሰብ ኣይፈልጦምኒ ኣብነ ኣብየ እግዚ ንምንታይ እንተልና ብብዙሕ ቤተክርስትያኖም ስለዘይተሃንፀ ማለት እዩ ሕጂ ንኣብነት ኣብ ኣስመራ ኣብ ኣኽርያ ሎማዓንቲ በዓሎም ይኽበር እዩ ኣብ ናይ ቅዱስ ገብርኤል ቤተክርስትያን ማለት እዩ ናይ ኣብየ እግዚ ድማ ታቦት ከም ዘሎ ብክብሪ እውን ከም ዝበዓል እዚ ንፈልጥ ከምኡውን ኣብ ደቀ ምሓረም ማይ ዕዳጋ ድማ ናይ ኣብነ ኣብየ እግዚ ቤተክርስትያን ከም ዘሎ
ازي بتكريستيان ازي خا بيناي صبل يفلط انتلنا بناي ابي اغزي خوينو ግን ካኒ ንህፃናት ዝፍውስ ጸበል ከም ዘሎ ማለት ምናልባት ህፃናት ዝሓመሙ ዘለዎም እንተዳ ሃልዮም ፍቱም ዝኾነ መድሃኒት ናይ አቡነ አብይ እግዚ ኣብ ማይ ዕዳጋ ከባቢ ደቀ መሓረ ማለት እዩ ከም ዘሎ ዝኸነ ሕብር ንፈቱ ማለት እዩ ስለዚህ ልክዕ ብኸምዝ ተጋድሎ ህይወቱ ክኸይድ እንከሎ ኣዝዮም ብዙሓት እንከላይ ደቂ መዛሙርቲ ከም ዘፍረየ ሕጂ ተኣምራቱ ዋላ እንታይ ዝብሎ መንስኤ ምውታን ሰለስተ ምውታት ከም ዘተንስአ ይዝነግረና ንኣብነት ሓደ ዲያቆን ኣገልጋሊ ናቶም ዝነበረ ሞተ ይብሉሞ ደቂ መዛሙርቶም ተኣኪቦም መይቱ እኮ ንቕበሮ ኢሎም ንምቕባር ክዳለው ከለዉ ኣቡነ ኣብየ ግዜ እንታይ በለ እዩ ዝብል ኣነ እኳ ኣገልጋሊ ናይ መን ናይ እግዚኣብሔር እዚ መይቱ ትብልዎ ዘለኹም ዲያቆን ድማ ሕያዋይ ኣገልጋሊ ስለዚ ክትንሲ ይግቦ ስለዚ ንኣምላኽ ይክልምን ሓንሳብ ዕድል ሃቡን ከም ዝበልዎም እሞ ንኣምላኾም ለሚኖም ድማ ነቲ ዲያቆን ከም ዘተንስእዎ ሕያዋይ ኣገልጋሊ ስለ ዝነበረ ከም ዘተንስእዎ ይነግረና ማለት ካልእ ተኣምራቶም ሓደ እዋን ተከዘ ክሰግሩ ከለዉ ይብል ተከዘሲ 10 ነሓሰ ይብለና ኣብዚ እዋን እዚ ከዓ እንታይ ኮይኑ ኣሎ ተከዘ ድሕሪልና መሊኡ ኣሎ ማለት ሳብ ዓንቆር መሊኡ ኣሎ ሰብ ክሳገር እንተዳደሊ ንነዊሕ ግዜ እንታይ ክገብር ኣለዎ ክፅበኽ ክእል ኣለዎ ብፍላይ ከዓ ዘይኣማንያን ወይ ድማ ከም ናይ እስልምና እምነት ዘለዎም ሰባት ኣዝዮም ብዙሓት ኣብኡ ይፅበዩ ከም ዝነበሩ ፈሪሖም ተከዘ ከይሰግሩ ማለት ሒዝዎም ከይከይድ ከባቢ 1000 ዝኣኽሉ ሰባት ነበሩ ይብል ኢኣማንያን ማለት እዩ ኣቡነ ኣብየ ግዜ ድማ ምስ ደቂ መዛሙርቶም ድሓረይ ግን ራህርህሎም ይብል እሞ ልክዕ ከምቲ ሊቀ ነቢያት ቅዱስ ሙሴ ባሕሪ ኤርትራ እንታይ ገበራ ኢሉ ብበትረ መስቀሉ ኣብ ክልተ ኸፈላ ከም ዝበለ ድማ ኦ ኣምላከ ሙሴ ነዛ ባሕሪ እንታይ ገበራ በልዎ ይብል ክፈላ በልዎ ይብል እሞ ተከዘ እንታይ ኮነትሎም ይብል ተመቒላ ኣብ ክልተ ኮነትሎም ይብል እሞ ልክዕ ድማ ብንቑፅ ምድሪ እንታይ ገበሩ ይብለና ተሳገሩ ንሶም ጥራሕ ዘይኮኑ ከዓ እቶም ዘይኣማንያን ዝነበሩ 1000 ሰባት ከይተረፉ ምስኦም ተሳገሩ እሞ ድሓረይ ግን እዚ ዝተሓቀኛ ኣምላኽ ናትካ እዩ ብምባል ድማ ንዕኡ ከም ዝሰዓቡን ከም ዝተጠመቑን ክርስቲያን ከም ዝኾኑን ይነግረና ማለት እዩ ክልተ ኣንስቲ ሓደ እዋን ይመፃ ናብ ኣቡነ መድሃኒ ናብ ኣብየ ግዜ እሞ ኣቦና ፀበል ዳ ሃበኒ ትብሎ ሓንቲ ሰበይቲ ማለት እዩ እቲ ሓንቲ ሰበይቲ ፀበል ዳ ሃበኒ እንታይ ደለኽዮ ፀበል ክሰትየ ደልየ ትብሎ ማለት እዩ ሕጂ ባሪኾም ይህብዋ ልክዕ ድማ ዘናንስ እንታይ ገብራ ምስ ከዳ ሕጂ ንኣብነት ዝተቐደሰ ማይ ኣለና ምሽ ፀበል ዝተቐደሰ ማይ ግን ንኣብነት ናይ ቅዱሳን ቃል ኪዳን ዘለዎ ፀበል ኣሎ ሓቀይ ንኣብነት ኣብ ገዳሞም ከይድና ንረኽቦ ማለት እዩ እንደገና ድማ ኣቦታት መፅኦም ከዓኒ ንኣብነት ካህናት መፅኦም ኣብ ገዛና ከዓኒ ዝደግምዎም ዝተደግመ ማይ ኣለና ምሽ ማይ ድጋም ንብሎ ሕጂ ሓደ ዲዚ ኣይኮነን ሕጂ ኩሉ ንኣገልግሎት ይጠቅም ግን ኣገልግሎቱ ንምንታይ ዝተፈላለዩ ንኣብነት ኣብ ግዜ ጥምቀት ማይ ኣሎ ሓቀይ ነቲ ማይ ድማ ማይ ጎቦ ይቕይሮ ቦታት ናብ ፀሎቶም ምሽ ሕጂ እዚ ሓደ ይምዝ ንብሎ ዘለና ካልእ ክልተ ኣይኮነን ኣገልግሎት እዚ ንምንታይ ጥራሕ ይጠቅምቲ ናይ ጥምቀት ማይ ንጥምቀት ጥራሕ ማለት እዩ ንፀበል ኣይኮነን ዝንፀጋ ኣይኮነን ወይ ከዓ ፈውሲ ተባሂል ከተወስዶ ኣይኮነን ማለት እዩ ሕጂ እዚ ክንፈልጦ ክንክእል ኣለና ማለት እዩ ልክዕ ድማ ኣብየ ግዜ ፃድቕ ማይ ሂቦማ ክትሰትየ ኢሎም እተን ኣንስቲ ግን ምስ ከዳ ልክዕ በሊ ኣፍስስለይ በለታ ክሕፀቦ ኣፍስስለይ በለታ ብነታሃለይታ ማለት እዩ ሕጂ እንተዳ ኣፍስስለይ እንተኢላታ እንታይ ትገበራላ ማለት እዩ ፀበል ከተጥምቓ ማለት እዩ እኮ ሓቀይ ሕጂ ልክዕ እቲ ማይ ከፍስሶ እንተበላ ኣብቲ መትሓዚ ማይ ደረቐ ከንበረድ ኮነ ይብል ማለት እዩ ተፈተና ካልኣይ ግዜ ኣብዮን ድሓር እናተገረማ እንዳጎየያ ናብ ኣብየ ግዜ ፃድቕ ተመልሳ ይብል እሞ ኣባ እቲ ዝሃፍካና ማይ እኮ ከምዚ ኮይኑ ኢለን ነበረ ይብል እንታይ ጌርክን ይብል ወላ ሓንቲ ዝገበርናዮ ነገር የለን በላ ይብል እሞ ቁሩብ ከዳ ኣበልዎን ይብል እሞ ክንሕፀባሉ ፈቲና ግን ምዃነ ኣብይና ስለዚ መጀመርታ እኮ እንታይ ክኢልክኒ ክሕፀበሉ ዘይኮንክስ እንታይ ክሰትየ ይኽእልክን ስለዚ በቲ ዘረባኺ እዩ ብምባል ድማ እንደገና ነቲ በረድ ዝኾነ ማይ ናብ ንቡር መሊሶም ባሪኾም ከም ዝሃብዎን ይነግረና ማለት እዩ
ሓደ ሓረስታይ ብግራቱ እናሓለፈ እንከሎ ጻድቕ ኣብየ ግዜ ልክዕ ጥራሕ እግሩ ነበረ ይብል ሕጂ ሓሪሰ ግራተይ እሞ ረጊዝካ ይተሓልፍኒ ኻይሉ ከልከሎ ይብል መን ምዃኑ ከይፈለጠ ማለት እዩ እዚ ሓረስታይ ገና ደይበቆለ እኽሊ እዩ ኣይ ኣነ ሓሊፈ ቆልዓ ኣንቲ ከውን እኽልኻ ኻ ገና እንታይ ኣይኮነን ኣይበቆለን እንደበሎ ምስማዕ ዓበየ ፈፂምካ ይተሓልፍኒ ኻ በለ ይብል እሞ እንተለመኖ ምዃኑ ምስ ዓበዮ ኣባ ኣብየ ዝተመልሰሞ ይብል ግን መልአክ እግዚአብሔር መፂኡ እንታይ ገበሮ ይብል ነቲ ግራት እሾኽ መልኦ ይብል ብሙሉእ ማለት እዩ ብድሕሪ እዚ እቲ ሓረስታይ ናብ ጎየ ተመሊሱ ድማ ይቕረበለለይ ከም ዝበለ ድሓር ድማ ንእግዚአብሔር ኣምላክ ለሚኖም ድማ እቲ እሾኽ ኩሉ እንታይ ገበሩሉ ይብል ማለት እዩ ከም ፅረግ ተኣምሮም ብጣዕሚ ዘለኒ ሓደ እዋን በቕሊ ነበረቶም ይብል እሞ ሓንቲ በቕሊ ሕጂ እዛ በቕሊ ነድመቀ ዘምርቶም ሓልው ኢሎም እሶም በዓትማትዮም እናፀለዩ እንከለዉ ሓደ ሰራቕ መፀ እዩ ሰራቕ መፂ ድማ ነዛ በቕሊ ፈቲሑ ወሲድዋ ድሓር ደቂ መዛሙርቲ ደላ መሲልዎም እንተረኣዩ ድሓረ ግን ጠፊያ ተሳኢና ማለት እዩ ድሓር ደልዮም ይስእንዋ ይነግርዎ ንኣብየ ግዜ ማለት እዩ ፃረም ኣቦናት እዛ ሓልዋ ዝበልኩም ናኮ ጠፊያታ በቕሊ ይብሎም ሕጂ መቕፃዕቲ ክኾኖም ሕጂ ንኣብነት ፀጋ እግዚኣብሔር ጥበበ እግዚኣብሔር ስለ ዘለዎ ኣብየ ግዜ ይፈልጥ ኣበይ ከም ዘላ ግን መቕፃዕቲ ኮኖም ነቲ ደቂ መዛሙርቶም እንታይ ይበልዎም ይብል በዚ ዝኸደት በዚ ኪዱ ለይዋ በሎም ይብል ማለት እዩ ባዕሉ ግን ኣባ ኣብየ ግዜ ናበይ ከደ ይብል ትኽእል ናብቲ መንእሰይ ከደ ይብል እቲ መንእሰይ ድማ ኣብ ውሽጢ ገዛ ይብል ኣብ ውሽጢ ህድሞ ኣሰራ ይብል ሕጂ እንስሳ ውሽጢ ህድሞ ትእሰር ግን እሱ ስለ ዝሰረቓ ክሓባ ኣብ ውሽጢ ህድሞ ኣሲርዋ ንሱ ድማ ኣባ ፈፌት ኮይኑ ሰብ ምስ መፀ ኣባ ኣብየ ግዜ ምስ መፀ ተቐበሎም ይብል እሞ ኣይ በቕሊ ጠፊኣተንስ ናብዚ ዶ መፅያ ኣብዚ ዶለያ ኢሎም ተሓተትዎ የላን ኢሉ እምቢ ኢሉ ግን ኣበይ ኣላ ኣብ ውሽጢ ኣላ ሓቁዳ ዝወደይ እሳ ሓንቲ ተገልግለኒ እሞ እንተላ ስርአየለ ዳ ተበልዎ ኣብዩ በቃ ፈፅሞ ኣብዎ ድሓር ልክዕ በል ኣምላኽ ይፍረድ ኢሎሞ ክኸዱ እንከለዉ ንፋስ ህቦ ብላ ንፋስ መፂ ይብል ነቲ ህድሞ ብምልኣ ኣልዓላ ይብል በይናታ በቕሊ ኣብ ማእከል ተኣሲራ ተረፈት ይብል ማለት በዘደንቕ ተኣምራት ሰንቢሉ ዝሰራቕ መንእሰይ ድማ ናቦም ከም ዝተመልሰ ድሓረይ ድማ ንዕውን ምሂሮም ኣስተምሂሮም ጥዑይ መንገዲ ክኽተል ከም ዝገበርዎ ይነግረና ማለት እዩ ኣዝዩ በቃ ብዙሕ ዘደንቕ ተኣምራት ዘለዎም ቅዱስ ኣቦ እዮም ኣብየ ግዜ ማለት እዩ ሓደ እዋን ምናልባት ገድሎም እንተዳረኺብና ብደንቢ ጥናቶም ገድሊ ካብ መጀመርታ ክሳብ መወዳእታ ሓርማዝ ከይተረፈ ተወጢሖም ዝኸዱ ዝነበሩ ቅዱስ ኣቦ እዮም ማለት እዩ ምክንያቱ ኣብ ሃገርና ዝገበርዎ ዘደንቕ ነገራት ኣሎ ኣብ ትግራይ ዝገበርዎ ዘደንቕ ተኣምራት ኣሎ ክሳብ ጎንደር ማለት እዩ ከይዶም ብዙሕ ዘደንቕ ተኣምራት ዝሰርሑ ጻድቕ ናይ ምድሪ ሓበሻ ኣቦ ስለ ዝኾኑ ብደንቢ ታሪኾም ሓደ እዋን ክንሪኦ ኢና ማለት እዩ በዚ ዕለት እዚ ግን ካብ ጎይታ ቃል ኪዳን ተቐቢሎም ስምካ ዝፀውዐ መስካርካ ዝገበረ ቤተክርስትያንካ ዝበፅሐ ዝተሳለመ ኣብ ቤተክርስትያንካ ዝቆረበ ዝብል ኩሉ ቃል ኪዳን ሂቡ 12 ትውልድ እንተክገብረልካ እዩ ዝብሎ ክምሕረልካ ይበሎ ይብል ማለት 12 ትውልድ ማለት እዩ ዋላ ሃማን ገድልኻ ይብል ኣብ ገዝኡ ዝሓዘ ይብሎ ማለት ኣብ ገዝኡ ዝሓዘ ገድልኻ 12 ትውልዲ ክምሕረልካ እናበለ ኣዝዩ ደስ ዘብል ቃል ኪዳን ካብ እግዚኣብሔር ተቐቢሉ በዚ ሎሚ ዕለት ድማ ብሰናይ ሽምግልና ከም ዝዓረፈ ቅዱሳን መላእኽቲ መፅኦም ድማ ወተቀበልዎ እናበሉ ናብ ኢየሩሳሌም ሰማያዊት ከም ዝወሰድዎ ይነግረና ማለት እዩ ብሂወቱ እንከሎ ገና ኢየሩሳሌም መቃብር ናይ ጎይታ ብናይ እሳት ሰረገላ ተፃዒኑ ከም ዝበፅሐ ይነግረና ማለት ፀበል ሒዙ ድማ ናብ ገዳሙ ከም ዝመፀ ሕጂ ልክዕ ናቱ መቃብሩ ዝርከቦ ኣብዚ ሕጂ ኣብ ተንቤን ዘሎ ናይ ናቱ ባዕሉ ዝመስረቶ ገዳም እዩ ማለት እዩ ኣብ ትግራይ ይርከብ ኣብ ዝተፈላለየ ቦታ ኣብ ኢትዮጵያ ግን ቤተክርስትያን ከም ዘለዎ ይነግረና ማለት እዩ በረኸት ረድኤቱ ቅዱስ ጸሎቱ ናይ ኣባ ኣብየ ግዜ ጻድቕ ምስ ኩላትና ህዝበ ክርስቲያን ይኹን ምናልባት ሓንቲ መዝሙር ድሕር ትፈልጥዎ እንተልያ ዘሚርና ዋላ ሓንቲ ግዜ ክንውዲ ኢና ማለት እዩ ፀሓይ ብሩህ እሳድ ትፈልጦ ዋላስ ዲበ ዝንቱ መቅደስ ክልቴና ትፈልጥዎን ኢኹም ፀሓይ ብሩህ ወወርህ ንጹህ ዓብየ ግዜ ሳህልከ ይርከበነ ሳህልከ ይርከበነ ኣምባ ዓብየ ግዜ ከባድ እሺ
ሓንቲ ግዜ ክንፍትና ኢና ድሕር ደይትኸውን ተኾይና በኣን ውድ ማለት እዩ ንምዝማር ብስም ስላሴ ኣሚና ንሓቢርና ንዘምር ፀሓይ ብርህ ወወርሂ ድምቂ ዓብየ እግዚ ፀሓይ ብርህ ወወርሂ ንጹህ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ ፀሓይ ብርህ ወወርህ ንጹህ ዓብየ እግዚ ፀሓይ ብርህ ወወርህ ንጹህ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ ፀሓይ ብሩህ ወወርህ ንጹህ ዓብየ እግዚ ፀሓይ ብሩህ ወወርህ ንጹህ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ ሳህልከ ይርከበነ ሳህልከ ይርከበነ ዓባ ዓብየ እግዚ አሜን። ስለ መዝሙሩ እግዚአብሔር ይክበር ይመስገን። ብድካሜ ቅዱስ ጸሎት ናይ ኣባ ኣብየ ግዜ ኣይፈለየልና ሽዕርፍ ዕርፍ እንበል። ምናልባት 20 ግንቦት ፅባሕ ድማ ካብ ነገስታት ካብ ጻድቃን ነገስታት ወገን ንጉስ ካሌብ ዕረፍቲ እዩ በረኸቱ ኣይፈለየና። እዚ ንጉስ ካሌብ ኣቡ ንንጉስ መን ማለት እዩ ገብረ መስቀል ማለት እዩ። ንግስነቱ ንዒቁ መኒኑ ገዳም ዝኣተወ ጻድቅ ንጉስ ኣብ ኣክሱም ዝነበረ ማለት እዩ። እንደገና በረኸቱ ኣይፈለየና። ምናልባት ታ ጊዜ ከይዳ ስለዝኾነት ንሕጂ ኣብዚ ከለና እግዚአብሔር ኣምላክና ስለ ኩሉ ነገር ዝኸበረን ዝተመስገነን ይኹን። ናይ ወላደት ኣምላክ በረከት ረድኤትካ ምስ ኩላትና ይኹን።